ሚኒስትር ትምህርቲ ክነቲ ምዕሩይ ዝርጋሐ ትምህርትን ምርጋጽ ዘካይዶ ዘሎ ጻዕርታት ኣብ ዓይነትን በቕዓትን ዝውሃብ ትምህርቲ ኣተኪሩ ይሰርሕ ከም ዘሎ ካብ 24 ክሳብ 26 ናሓሰ ኣብ ዘካየደ ገምጋም ስራሕ ጨናፍር ገሊጹ ኣብቲ ኣብ ኣስመራ ዝተኻየደ ገምጋም ነፍሲ ወከፍ ዞባ ኣብ ዘቕረበቶ ንብልጫታትን ድኽመታትን ዝገልጽ ጸብጻባት ዓሚቕ ዘተ ተኻይዱ ኣብ ዓመተ ትምህርቲ 2016-17 ብደረጃ ሃገር ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዝተዘርግሐ 1932 ኣብያተ ትምህርቲ ልዕሊ 458,000 ተማሃሮ ክመሃሩ ከም ዝሓገዩ ዝተቐሰት ጸብጻብ ተሳታፍነት ኣብ ካልኣይ ደረጃ ከምኡውን ተሳታፍነት ደቂ ኣንስትዮ ኣብ ገጠራት ክብ ንምባል ውሁድ ጻዕሪ ክካየድን ናይ ቋንቋ ኣደ መምህራን ንምስሳን ስልጠናታት ክወሃብን ከም ዘድልያ ገንዚቡ ኣብ መወዳእታ ኣብ መስርሕ ምምሃርን ምስትምሃርን ጸገማት ዝፈጥር ዘሎ እርጋንን ጽበት ኣብያተ ትምህርትን ክፍልታትን ፍታሕ ክናድየሉ ኣብ ኣጀማምራ ትምህርቲ ክረአ ዝጸንሐ ምድንጋያት ክእረም ዝምደቡ ሓደስቲ መምሃራን በኣጋ ኣብ ቦትኦም ክበጽሑ ዝብሉን ካልኦትን ርእቶታት ቀሪቦም ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዑ መዕፀዊ ቃል መስርሕ ምምሃርን ምስትምሃርን ንምድንፋዕ ናይ መምህራን ጸገማትን ምፍታሕ ኣብ ርእስቲ ንነባራት መምህራን ደረጃኦም ክብ ናይ ምባል መደባት ኣብ ኮሌጃቱን ብስነ መምህርና ስልጠኑ ብብዝሒ ይመሃሩ ከም ዘለውን ብዝለዓለ ክድፋኣሉ ምዃኑን ብምግላጽ ትግባረ ዝወፁ መደባት ንምርግጋጽ ሙያዊ ደገፍ ዝህብ እኹል ዓቕሚ ሰብን መሰለጥያታትን ንምምላእ ይስራሓሉ ከም ዘሎ ኣብሪሁ ኣህጉራዊ መዓልቲ መንእሰያት ኣብ ምህናጥ ሰላም ብዝብል ቴማ ትማሊ 25 ናሓሰ ኣብ መንደፈራ ተዘኪራ ኣብቲ ሰበስልጣን መንግስቲ ኣብ ኤርትራ ዝመደበሮም ዲፕሎማስኛታት ወከልቲ ኣህጉራውያን ውድባት ከምኡውን ካብ መላ ሃገር ዝመፁ ብኣማይ ዝቆፀሩ መንእሰያት ዝተረኽብሉ ስነ ስርዓት ንተራ መንእሰያት ኣብ ምምፃእ ናጽነትን ምዕቃብ ልኡላውነትን ዝንጸባረቕ መግለጺታት ከምኡውን ናይ ዘተ መደባትን ባህላዊ መሰናዶታትን ቀሪቡ ካብ ሚኒስትር ጉዳያት ወጻኢ ኣምባሳደር ተስፋ ሚካኤል ገራህቱ ንተራ መንእሰያት ኤርትራ ኣብ ምርጋጽ ሰላም ጸጥታን ምዕባልን ሃገር ወከልቲ ሃማመተ ኣህጉራውያን ውድባትን ካልኦት ዕድማትን ድማ ንተራ መንእሰያት ኣብ ምዕቃብ ሰላም ዝብል ወረቓቕትን ናይ ዘተ መደባትን ኣካይዶም ኣቦ ወንበር ሃማመተ ኣቶ ሳልሕ ኣሕመድ ኣብ ዘስምዑ ቃል ኤርትራ ኣብ መንእሰያት እትገብሮ ወፍሪ ምስ መድረኻት ክብን ለጠቕን ዘይብል ስትራቴጂካዊ ቀዳምነት ህዝብን መንግስትን ምዃኑ ብምግላጽ ነቲ ብህይወት መንእሰያት ዝተረጋገጸ ሰላም ብቁጠባ ንምድርዑ ብዕቱብ ይስራሓሉ ከም ዘሎ ሓቢሩ ኣዋሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ሱዛን ናጎንጊ ኣብ ዘስምዐቶ ቃል ጠለብ ሞያን ትምህርትን መንእሰያት ንምምላስ ውድባ ምስ መንግስቲ ኤርትራ ሓቢሩ ክሰርሕ ድሉው ምዃኑ ኣረጋጊጸ ወፍሪ ከታበት ኣብ ምክልኻል ሕማማትን ምውሓስ ጥዕና ህጻናትን ልዑል ኣበርክቶ እዩ ዝገብር በዚ መሰረት ኣብ ዞባ ማእከል ክካየድ ብጸንሐ ጻዕሪ ሸፈነ ክታበት 98.8 ሚታዊት በፂሑ ኣሎ ዮናታን ይዕብዮም ዘዳለዎ ጸብጻብ ሊድያ ተኽለማርያም ኣብ ዞባ ማእከል ሕማማትን ንምክልኻልን ጥዕና ህጻናትን ምውሓስን ብዝካየድ ወፍሪ ሸፈነ ክታበት 98.8 ሚታዊት ከም ዝበጽሐ ብመጽናዕቲ ተረጋጊጹ ኣብ ጨንፈር ሚኒስትር ጥዕና ኣውሃሃዲ መደብ ክታበት ኣቶ ገብሩ ሕድራይ ንኤልና ብዛዕባ ሓበሬታ ሸፈነ ክታበት ኣብ 2012 ኣስታት 91 ሚታዊት ከም ዝነበረ ብምጥቃስ ኣብ ውሽጢ 5 ዓመታት ብ7 ሚታዊት ዕቤት ንምዝጋቡ መርኣያ ዝተኻየደ ጻዕሪ ከም ዝኾነ ገሊጹ ህጻናት ግቡእ ክታበት ኣብ ግዚኡ ንክረኽቡ ኣብ ነፍሲ ወከፍ ንኡዞባ ቀወምትን ተንቀሳቐስትን ንቕጣታት ተኸፊቱ ከም ዘሎ ዝሓበረ ኣቶ ገብሩ ትካላት ጥዕና ብፀሓያዊ ጣዓት ዝሰርሕ መመንጨዊ ኤሌክትሪክን መዝሓሊ መድሃኒት ፍርጃትን ምዕጣቕንን ንቕሓት ሕብረተሰብ ምብራኹን ኣብ ውፅኢት እቲ ወፍሪ ዓብይ ኣስተዋፅኦ ከም ዝገበረ ኣረዲዮም ክታበት ፀረ ዓባይ ሰዓል ቲታኖስ ነድሪ ሳምቡ ኒፊዮ ፖሊዮን ካልእን ዘጠቃልል 11 ዓይነታት ክታበት ከም ዝወሃብ ጠቂሱ ኸኣ ህጻናት ክታበት ድሕሪ ምውሳዶም ከም ሰሓ እንፍሩርን ረስርን ክገብረሎም ስለ ዝኽእል ወለዲ ክግንዘቡ እንተኾነ ግን እዚ ምልክታት እዚ ልዕሊ 4 መዓልታት ንዝቕፅል ናብ ትካላት ጥዕና ክወስድዎም ተላብዩ ኣቶ ገብሩ ኣብ መወዳእታ ስድራ ቤታት ብስሩዕ ንዝሰላሰል ወፍሪ ክታበት ብግቡእ ክከታተልዎን ንዝወሃቦም ናይ ክታበት ካርድ ብግቡእ ክዕቅብዎን ከምኡውን ኣብ ደቆም ዝኾነ ምልክት ሕማም ምዝርዩ ተቐላጢፎም ናብ ትካላት ጥዕና ክወስድዎም ኣዘኻኺሮም ኩባንያ መጓዓዝያ ሓራት ሕፅረት መጓዓዝያ ንምቅላል ጻዕርታት ከካይድ ምጽንሑ ዝፍለጥ እዩ ከም ኣካል ናይዚ ኣብ ዋራን ከባቢኡን ንዝነበረ ጸገም ንምቅላል ካብ ኣስመራ ትብገስ ኣውቶቡስ ብምምዳብ ስሩዕ ኣገልግሎት ክህብ ጀሚሩ ኣሎ ወኪል ኤሪና ተስፋ ሚካኤል ገብሬስ ንዘዳለዎ ጸብጻብ ያሲና ሳልሕ ከቕርቦ እዩ ኩባንያ መጓዓዝያ ሓራት ካብ ኣስመራ ባዕድ ተከለዛና ቢላ ናብ መምሕዳር ዋራን ከባቢኡን ኣገልግሎት እትህብ ኣውቶቡስ መዲቡም እዛ ኣውቶቡስ ዕለታዊ ካብ ኣስመራ ናብ ዋራ ኣብ መዓልቲ ዕዳጋ ድማ ሙሉእ መዓልቲ ካብ ኣተከለዛን ናብ ዋራ ኣገልግሎት ክትህብ ከም እተመደበት ካብቲ ኩባንያ ዝተረኸበ ሓበሬታ ይገልጽ
ብርትዓዊ ዋጋ ጽፉፍን ቁልጡፍን ኣገልግሎት ምቕራብ መሰረታዊ ዕላማ ኩባንያ ሓራት ምዃኑ ዝጠቐሰ ሓበሬታ ኣብ ከባቢ ዋራ ተሰሪሑ ዘሎ ጽርግያ ንኣገልግሎት መጓዓዝያ ምቹእ ብምዃኑ መስመር ንምኽፋት ከም ዘተባብዐ ኣብሪሁ ኣብቲ ኩባንያ ሓላፊ ምውፋር ኣብ ዞባ ማእከል ኣቶ ንጉሰ ገብረ እግዚአብሔር በጎኑ እታ ኣውቶቡስ ኣገልግሎት ብምጅማራ ቀጻልነታ ንኽወሓስ ነበርቲ ነቲ ጽርግያ ቀጻሊ ምክንኻንን ክገብርሉ ጸዊዑ ነበርቲ ዋራ ኣብ ዝሃቦ ሪኢቶ ጸገም ኣገልግሎት መጓዓዝያ ንምዕባለ ከባቢኦም በኣልታት ጸልዩ ካብ ጸንሐ ምዃኑ ብምጥቃስ ፍታሕ ብምርካቡ ሓጎሶም ገሊጾም ኣብ ንዞባ ጌንዳ ከባቢ ማይ ውዒ ከምኡውን ንዞባ ፎረም ምሕዳር ከባቢ ራፋኤለ ብ24 ነሓሰ ኣብ ሰዓታት ምሸት ዝሃርመ በረድን ህወብላን ዝተሓወሰ ብርቱዕ ዝናብ ኣብ ሰብን ንብረትን ጉድኣት ኣውሪዱ ብመሰረት ሓበሬታ ወኪል ኤሪና ኣብ ማይ ውዒ ክልተ ዜጋታት ብውሕጅ ክውሰዱ እንከለዉ ክልተ ካልኦት ድማ ብፎኪስ ከም ተሃሲ ተፈሊጡ ኣብ ምምሕዳር ከባቢ ራፋኤለ ድማ ብዝናብ ዝተሃስዩ 4 ሰባት ኣብ ማእከል ጥዕና ራፋኤለ ተዓቂቦም ከም ዘለዉ ብመንደቕን ዓጊፋን ዝተሃንጸ 27 ኣባይቲ ድማ ከም ዝዓነወ እቲ ሓበሬታ ብተወሳኺ ረድዩ እዚ ከምዚ ኢሉ እንከሎ ኣብ ምምሕዳር ከባቢ ራፋኤለ ብ14-16 ነሓሰ ንኣስታት 4 ሰዓታት ዝወቕዐ በረድን ህወብላን ዝተሓወሰ ብርቱዕ ዝናብ ሓንቲ ደብ ብውሕጅ ክትውሰድ እንከላ ዚንጎታት ኣብያተ ትምህርቲ ሙሉእ ብምሉእ ከም ተቐንጠጠ ደንጊ ዝበፅሐና ሓበሬታ ገሊጹ ምዜካዚ 42 መንበር ኣባይትን 3 ትካላት ንግድን ከም ዝዓነወ ሓላፊ ማሕበራዊ ኣገልግሎት ኣብ ንዞባ ፎሮ ኣቶ ዘርእዝግነ ማርያምን ኣብ ማሕዳር ምምሕዳር ከባቢ ራፋኤለ ኣቶ ማሕሙድ መሐመድ ዓልን ሓቢሮም ዜና ሃሽታ ሃገር ኣብዚ ተዛዚሙሎ ዝቕጽልን ኣህጉራዊ ዜናታት እዩ ኣብ ሰሜናዊ ሸነኽ ማሊ ዓስኪሮም ዘለዉ ክልተ ተቐናቐንቲ ዕጡቓት ጉጅለታት ተኽሲ ደው ናይ ምባል ስምምዕ ከቲሞም ቀንዲ ዕላማ ናይዚ ብ25 ነሓሰ ኣብ ከተማ ባማኮ ዝተበፅሐን 15 መዓልታት ዝጸንሐን ክናዋሕ ዝኽእል ስምምዕ ንዕርቂ ባይታ ንምጥጣሕ ምዃኑ ተፈሊጡ እዚ ብመንጎኝነት ውድሑራት ሃገራትን መንግስቲ ማሊን ተኸቲሙ ዘሎ ስምምዕ ኣብ መንጎ መንግስቲ ማሊን ዕጡቓትን ተመሳሳሊ ስምምዕ ኣብ ምፍጣር ተርኡ ክትፅወት ትፅቢት ይግበር ኣብ መንጎ መንግስቲ ማሊን ዕጡቓት ጠዋርቕን ኣብ 2015 ዝተበፅሐ ተኽሲ ደው ናይ ምባል ስምምዕ ተግባራውነቱ ኣብ ባይታ ይረአ ከም ዘየለ ጸብጻባት የመልክቱ ብዘይካዚ ኣብ መንጎ ሰራዊት መንግስትን ዕጡቓትን ዝካየድ ዘሎ ግጭት ተቐናቐንቲ ጉጅለታት ንሓድሕዶም ዘካይድዎ ዘለዉ ግጭታት ንጸጥታዊ ዘይምርጋእቲ ሃገር መሊሱ የጋድዶ ከም ዘሎ ተዓዘብቲ ይሕብሩ ቻይና ብፍርያት ሸል ጋዝ ዝተባህለ ባህርያዊ ጋዝ ብደረጃ ዓለም ኣብ ሳልሳይ ተርታ ተሰሪዓ ቻይና ኣብ 2016 8 ቢልዮን ሜትር ኪዩብ ሸል ጋዝ ክትዕድን ስለ ዝኸኣለት እያ ንኣሜሪካን ካናዳን ተኸቲላ ነዚ ደረጃ እዚ ክትሕዝ ክኢላ ብመሰረት ጸብጻባት ኣብ ዓለም 456 ትሪልዮን ሜትር ኪዩብ ዕቑር ሸል ጋዝ ክህሉ እንከሎ ልዕሊ 750 ቢልዮን ሜትር ኪዩብ ካብዚ ድማ ኣብ መሬት ቻይና ይርከብ ዝበዝሐ ካብቲ ኣብ ቻይና ዘሎ ዕቑር ሸል ጋዝ ኣብ ደቡባዊ ምዕራብ ሃገር ይርከብ እቲ ዞባ ብትሕዝቶ ዕቑር ሸል ጋዝ ብደረጃ ዓለም ኣብ ካልኣይ ተርታ ተሰሪዑ ምህላው እዩ ዝግለጽ ሸል ጋዝ ቀንዲ ምንጪ ጽሩይ ባህርያዊ ጸዓት ምዃኑ ጸብጻባት የረዱ ብፍርያት ሸል ጋዝ ኣብ ቀዳማይ ደረጃ ትስራዕ ኣሜሪካ ኣብ 2035 ንመጠን ተጠቃምነት ናይቲ ጋዝ ናብ 46 ሚታዊት ክብከተብሎ ከም ትኽእል ኣሚታላ መንግስቲ ብራዚል ኣብ ጫካታት ኣማዞን ንዝወጠነ ሰፊሕ መስርሕ ዕደና ብዝምልከት ዝመጾ ዘሎ ወቀሳ ነጺግዎ ተጣበቕቲ ኣከባቢ እቲ ተወጢኑ ዘሎ መደብ ኣብ ልዕሊ እቲ ጫካ ሃስያ ብምውራድ ክሊማዊ ለውጢ ከቃላጥፍ ከም ዝኽእል እዮም ዝወቕሱ ዘለዉ እንተኾነ ግን ፕሬዚደንት ሚሸል ተመር እቲ መስርሕ ንኣከባቢ ኣብ ሓደጋ ዘእቱ ከም ዘይኮነ ብምሕባር ትግባሪኡ ክቃላጠፍ ምዃኑ ኣረድዩ እቲ መስርሕ ብኣንጻሩ ኣብቲ ጫካ ክካየድ ንጸንሐ ዘይሕጋዊ ዕደና ምብራስ ኣግራብን ካልእ ንኣከባቢ ዝሃሲ ንጥፈታትን ከም ዝከላኸል እዩ ፕሬዚደንት ተመር ዝሕብር መንግስቲ ብራዚል ብማዕድናት ሃብታም ምዃኑ ኣብ ዝተጸንዐ 46000 ትርቢዒት ኪሎሜትር ስፍሓቱ ጫካታት ኣማዞን መስርሕ ዕደና ከካይድ ምዃኑ ኣቐዲሙ ምሕባሩ ጸብጻባት የረዱ እቲ ንዕደና ተተሓሒዙ ዘሎ ጫካ ካብ መሬት ዴንማርክ ከም ዝሰፊሕ ዝግለጽ ኣብቲ ቦታ ከም ወርቂ ናሓስን ካልእ ማዕድናትን ብብዝሒ ከም ዝርከቡ መጽናዕትታት ዕደና ኣረዲኦም ሰራዊት ኢራቅ ልዕሊ 70 ሚእታዊት ከተማ ተል ዓፈር ከም ተቆጣጠረ ኣፍሊጡ እታ ከተማ ኣብ 2014 ዝተቆጣጠራ ዳዕሽ ኣብዚ እዋን እዚ ኣብ ጸቢብ ከባቢ ጥራይ ተሓፂሩ ከም ዘሎ ዝገለጹ ኣዘዝ ሰራዊት ኢራቅ ኣብ ቀረባ ግዜ ተጸሪጉ ክወጽእ ምዃኑ ኣረዲዮም እቲ ውግእ ድሕነት ሰላማውያን ሰባት ቀዳምነት ዝሃበ ምዃኑ እዮም እቶም ኣዘዝቲ ዝሕብሩ ዳዕሽ ነቶም ነበርቲ ከም መከላኸሊ ዕርዲ ይጥቀመሎም ስለ ዘሎ እቲ ኩናት ክደናውገ ከም ዝኽእል ናይ ቀረባ ተዓዘብቲ ይገልጹ ሰራዊት ኢራቅ ኣቐዲሙ ብዘካየደው ውግእ ንከተማታት ራማዲን መውሱልን ካብቲ ግብረ ሽበራዊ ጉጅለ ከም ዝመንዝዐ ይዝከር
ቻይና ጃፓንን ደቡብ ኮርያን ዝምድናን ንምድንፋዕ ተሰማሚዐን ሚኒስትራት አካባቢ ሰለስቴን ሃገራት ብ25 ነሐሰ ኣብ ደቡብ ኮርያ ብዘካይዶ ርክብ ምውሓስ ንጹህ ኣከባብን ምዕባይ ቁጠባን ብሓባር ክሰርሓ ተራዳድየን እተን ሃገራት ክሊማዊ ለውጢ ንምምካት ከካይዶ ዝጸንሐ ሓበራዊ ጻዕሪ ውጽኢታዊ ምንባሩ ብምሕባር ንምዕባዩ ተወሳኺ ባጀት ክስላዕ ምዃነን ኣፍሊጠን እዚ ከምዚሉ እንከሎ ሰለስቴን ሃገራት ቁጠባዊ ዝምድናን ንምድንፋዕ ንግዳዊ ምልውዋጥ ከዕብያ ኣብ ስምምዕ ከም ዝበጽሓ ኣብቲ ርክብ ተጠቒሱላ ብተዛማዲ ቁጥፍ ቁጠባዊ ዕብየት ዘመዝግባ ዘለዋ ቻይና ጃፓንን ደቡብ ኮርያን ማዕረ ማዕሪኡ ኣብ ብከላ ኣከባቢ ኣሉታዊ ተራ ከም ዝጻወታ ጸብጻባት ይረዱ ግብረ ሽበራዊ ዕጦ ጉጅለ ዳዕሽ ብ25 ነሐሰ ኣብ ኣፍጋናዊት ከተማ ካቡል ብዘካየዶ መጥቃዕቲ ብውሕዱ 37 ተቐቲሎም በቲ ኣብ መስጊድ ተኸተልቲ ሸዓ ዝተኻየደ ርእሰ ቅትለታዊ መጥቃዕቲ ቦምብን ፎኪስ ብረትን ሁስያት ዝርከብዎም ኣስታት 9 ቆሲሎም ስለ ዘለው ቁጥሪ ምዉታት ክብክብል ከም ዝኽእል ሰመዚ ጸጥታ ሃገር ኣሚቶም እቲ መጥቃዕቲ ንጸጥታዊ ዘይምርጋእ ከተማ ባቡል يغريتا كتما كابول أب استحت درجة أوريدو كم زلوا ناي كربات عزبتي يحبرون أب هاجرات إسيا زصفح في حزب داعش أب أفغانستان متقعد ككايد زي ناي فلا ما كم زي كونه تصبحت يحبرون إسبانيا قبرش بران مقطع من هاجرات أوروبا حبيرة كسرح كم تقل قليتا قدما مينستر ماريانو راخوي هاجرون نتي مدب كون مقبر مس إيطاليا فرنسا جرمنن كالوت هاجرات أوروبان كتصال ركب كتكايد مقانا بعسران حمشتن حساب ذهبوا مجلس عرديون منجس إسبانيا أنصار قبرش برا حبرا وسرح ككايد مقانو صح برزلو أب كتما برشلونة بستخايدن داعش حلف النزوة سرلون متكعتي عسرت حمشت سبعة دحر مقتالومين أتي متكعتي أب حيال هاجرات أوروبا تطوي زي مرجع كم سفترة تصبحت يردون أب تكساس حبرات منكسات أمريكا تخصص زلوا برتوع هو بلاو محبل نواتاو كسار أوريدو بتي 230 كيلومتر أب ساعة بزحمة نفاسن حيال زنابن استسني حدقة أب تحت غرتي بحفشة صلات موقع زي مدرن إلكتريسيتي ندما بفلاي عنوات كم ساعة بتفليتون إتي هيربي استسميه هو بلاو معبل أب وشتع 10 عامات أب أمريكا كابزقات أمو تمسسلت حدقات تحايا لمخانو تصبت عمل كيتوم أب كلتشن حموشتن أب فلوريدا بستغسته ويلما استسميه معبل 8 شعات 7 كم زموتو يذكر